سلام كبرت تلتي مرب نيوز كم زفلت لو معنتي أب ملا تجري ناي سلام وصل في برنامج نتخيل يزركب نتي مرجع بورد زم حلال فو سنة سعيبو أب ملو تجري سلام وصل في نتخيل يزركب نزل سعيبو خا ناي حوحت أبوهم برزقون الدكتور دبرز إن قبل مكيل زم حلال فو ملختله نسوا سمعنا الملس سكين تي بتزاد منجست بالسجنا لكاتي عصرت شدشت عسرة عصر شمونت عمت مرت الله وزجورو تجرينا خمس جان سبت آتيسو انت خيلو حزب تجري عدى ألبو غيرو فاحد شرنجة هيلو هبتن انت زي خيلو دمان بركي هون هجز زمشاشو فتصوم صار العالم تجرينا زخنا مجلس مستسمعه حزبنا انت كلا تجرينا كيو عالو كحادرو أو حادر يوم نفتو حزب تجري زحبنا نقولهم ثلاثنا ما زدن قص دمص ولا اسمع مالو اذا قلت دوزباو معبل لمون حزبنا سراوي تجرينا كلهم تكلا تجرينا كموترو نصلاتنا زي قرطو معرم خانم دقيمم بعلي مغلاصوم زلنا زل على كبرنا بسمدبنا حوحاتن بسمين دقس حابن يسمعني خبركن زخبركمن اذا كاي مجلس بورد مرصا ኢትዮጵያ ቀንድ ዕላማ ህዝብታት ትግራይና አምሓራ ንዘላለም ተዳማይ ንኽነብሩ ህዝብ ክልል አምሓራ አላዓይሉን ኣብ ጎኖ ሰሊፉን ህዝብ ትግራይን መንብርካ ዝተዓለመ ሽርሒ እዩ ይኹን ዳ እምበር ውዲት መንግስቲ ኢትዮጵያ ስለ ዝተረድኦም በህዝብ ክልል አምሓራ በሓፈሻ ብሊቃን አምሓራ ድማ ብፍላይ ሰማዕ ዝነ ይረኸበን ህዝብ አምሓራ ከም ተጀሚርካ ዘለሃ ፈላላይ እንተሃሊውን ብጣማው ዘተን ምርዳእን ዝፍታሕ بوسان عالم توديت نابكالي قنصي خمزي تأتو نوزهر كايا قوامن تقبرو زلها قال سن أخبرنا نقصالون قال ساتنا هركام تقصل بمتأماني منغستي إثيوبيا أبزوان كاي أواجونو سايدا وعلا وزقبرو المخنيات أبزو حالف ثلاث عامتات نروعات ورهن حزب تقراي كابقات مدريت أفيو راح كركب اللوز بالكند علامو تقبراون الله ينايت إفقات مدلاو غيرو حزبنا بصلاحتاو صنتات አዳኺሙ ነዳዲ በጀት ሓገዝ እኽሊ ከልኪሉ ኣብተና ወሰን ትግራይ ዝኣከቦ ዘመናዊ ጋዕገልጠ መሳርሒ ኩናት ዝተዓጠቐ ሽሾ ሰራዊቱ ደም ኩናት ንወላዕ ዝሓቅኖ ሽርሒ እዩ ህዝቢ ትግራይን መሰል ረብሓን ህዝብታት ስለ ዝተቃለሰ ብመንግስቲ ኢትዮጵያ ሕማቕ መራያ ተወሲዱ ብ2013 ዓመተ ምህረት የህግ ማስከበር ብዝብል ሽፋን ኣብ ልዕሊ ህዝብና ዝፈጸሞን ብሰላሕታ ይፍጸሞ ዘሎ ጆኖሳይድ ንምቕጻል مرزا كي كاركل كيلوميلو بقلسم حزبنا سراوي تግራይና ጥቅምት 23 2015 ዓመተ ምህረት ዝፈረሞ ስምዕ ፕሪቶሪያ ቀዲዱ ዝተኸለፈ ጥፋት ጆኖሳይድ ንምቕጻል ዝወሰነ ምዃኑ ፈታዊ ጸላእን ክፈልጥ ይግባእ ዝኸበርኩምን ህዝብና ክፈልጦ ዝግባእ ካሊእ ሓቂ ትግራይ ንምብታን ምጽናትን ዓሊም ዝተወሰነ ውሳነ መንግስቲ ኢትዮጵያ ብምትሕባር ከዳዓት ተጋሩ ፍጸም ዘሎ ምዃኑ እዩ زوم كدعات لو متدس دك تግራይ مسيلهم حازون سددون زبلو زلو كان تخونه تمامر زمحادر يمحادرو تمزاولتي ملسو منግስት ፌደራል ተመዛበልቲ ናመርበት ከይምለስ ዕንቂፈ ይፈልጥን ዝብሉ ዝነበሩን ኣብ ቀራዋን ኣብ ጸለምትን ምስ ዓፋር ኣብ ዝዋስኑ ከባብታትን ምስራዊት ኢትዮጵያ ወጊኖም አንጻር ምኽባር ለዓለውነት ትግራይ ዝተኮሱን ተጋዳላይ ትግራይ መስዋዕት ዝከፍል ዝገበሩን እዮም حزون وسانة منغستي إثيوبيا سعيبو أو حزب تግራይ ዝተፈጠረ ቁጥዕን ምዝሓልን ነቲ ፖለቲካዊ ውሳነ ኣብ ዘይምልከቶ ቤት ፍርዲ ብምውሳድ ብኦቢልካ መጨረሽ መሬት ትግራይ ንምህጋር ዝዓለመ ልኡኽቶ ሒዞም ይሰርሑ ከም ዘለዉ ክፍለጥን ውዲቶም ክፍሽል ምቅላስን ይግባእ ዝኸበርኩምን ውድብና ሕወሓት ሓዊስካ استراتيجيك ዓቕምታት ትግራይና ንሰላም ካብ ዘሎም ጽኑዕ እምነት ቀንዲ ጉዳያት ስምዕ ፕሪቶሪያ ንክትግበር ፖለቲካዊ ጸገም ብዘተን ምፍታሕ ጽይሮም እዮም ሕዝውን ምናልባት ደኾን ጸቢብ ዕድል ይርከብ ኢሎም ጻዕሮም ኣየቋርጹን እውን ይኹን ዳ እምበር መንግስቲ ኢትዮጵያ ትዕግስቲ ስትራቴጂክ ዓቕምታት ትግራይ ከም ፍርሕን ተጻራይነትን ቆጺሩ ኣብ ትሕርቲ ወረርቲ ዘሎ ህዝብና ብሕሱም ብሄራዊ ዕብለላ ጂኦግራፊን ዲሞግራፊን ብምቕያርን ብሄራዊ ክብሩን መንነቱን ኣሕዲጉ ግዛእታዊ ሓድነቱ ብሓይለ መልጢ መንዚዑ ንሓንሳብን ንሓዋሩን ዝተበታተኸ ትግራይ ንምፍጣር ኣብ ስደትን ፈቆዶ ቀዳር ከይዳን ተደርቢዩ ምስ ወገን ተጸሊሉ ዝነብር ልዕሊ 2.5 ሚልዮን ህዝብና ብሕማምን ጥሜትን ይረግፍን ይሃልቕን እዩ ዘሎ ነታ ብመስዋዕቲ ወለዶታት ተኸቢራን ተዓቂባን ጸንሐት ትግራይ ብምቁራስ ህዝቢ ትግራይ ብዘይመረበት ኣትሪፍካ ንምብትታን ዝዓለመ ውዲት በቃልሲ ኩልና ከፍሽል ይግባእ
ህዝቢ ትግራይ እዚ ኩሉ ዝተዋደደ ሽርሕን በደልን እናተፈጸሞ ብትዕግስቲ ንሰላማዊ ፍታሕ ዝምህፀን ዘሎ ዋጋ ኩናትን ሰላምን እንዳዓዳዕጅዩ ስለ ዝፈልጥ እዩ እዚ ማለት ግን ከም ህዝቢ እናፀነተን መረበቱ እናቆራረስዎን ሰኢሉ ክፈቅድ እዩ ማለት ኣይኮነን ህዝቢ ትግራይ ንባዕሉ ጥራሕ ዘይኮነስ ንህዝብታት ዝሃገር ንብሔራዊ መንነቶም ተወዲቦም ክቃለሱ ዓርሶም በዓሶም ከመሓድሩ መስዋዕት ተኸፈለ ህዝቢ ምዃኑ ናይ ቀረባ ታሪክ ዝምስክሮ እዩ ስለዝኸውን ኩሉ ፈታውን ፀላእን ክፈልጦ ዝግባእ ሓቂ እንተሃለወ ዝቁረስ መሬት ትግራይ ይኹን ዝጠፍእ ህዝቢ ከም ዘይህሉ እዩ بمسوات ولدات تعقيب زمصا كبرن جግነትን ህዝቢ ትግራይ ኣብዚ መዋዕል በጽሑ ዝሕፍር ታሪክ ስራሕ ዘበት እዩ ብምዃኑን ብዕጽምቲ ደቅካ ዝተሃነጸት ውድብካ ሕወሓት ሕዝውን ቃልሲ ወኣደቅካ ዓቂባ ንምሓስ ህልውናኻን ላዕላውነትካን ከምኡውን ንምርጋጽ መሰል ዓርሰ ወሳኒ ሃብ ትገብሮ ቃልሲ መሪሕ እጃማ ከም ትዋጻእ ክንራገጸልካ ንፈቱ ዝኸበርኩምን ትማሊ ሎሚ ይኹን ወትሩ ሕርያ ውድብና ሕወሓት ሓዊስካ كلهم استراتيجيك عمتات تجرينا السلام مخانو حزون دقيمنا دقاقيمنا نقلز يكون دا أمبر نحن أطرح سلام سلازبلنا سلام كراجت كم زي يخلون نردائنا سلازي حزقات من نازل حرقة بهراه الله بتأمر كل سمنا المخباس أبدهم زحالفه سلسة معلتات باستفلالي مجلسات لو مدما ملو تجراي كالسيلون أبستفلالي وسع جرازنا بردياسبورا تجراي باستفلالي أجواز جورم كالستات ናብ ጨብጥ ነገሩ ኃይል በመያር አውዛው መኸተ ትግራይ ዓሲልና ከመወትሩ ተወዲብና ክንምክት ታሪካዊ ግቦናን ሓላፍነትና እዩ ኣብ ልዕሊ ህዝብኩም ዝተኣወጀ ጀኖሳይድ ስዒቡ ኣነን ለሁ ህዝበይ ኣይንጸንትን ኢልኩም መናእሰይ ትግራይ ኣብ ታሪክ ቃልሲ ህዝቢ ትግራይ ብኹርዓት ዝዝንተው ናይ ባዕልኩም ታሪክን ጅግነትን ፈጺምኩም ኢኹም እንተኾነ ግን ሕዚ እውን አንጻር ህሉና ህዝብኩም ዘንጸላሉ ሓደጋ ብንቕሓት ሃለሊኹም ኣብ ብሔራዊ ረብሓን ህሉና ህዝቢ ትግራይ ብሓድነት ረቢብኩም ታሪካዊ ሓላፍነትኩም ብብቕዓት ፍጽሙ ውድብኩም ሕወሓት ይጽውዕ ብተወሳኺ ሓደጋ ኩናት አንጸላሉ ኢልካ ካብ ትግራይ ናብ ካልኦት ከባብታት ብምውጻእ ግዳይ ግፋን ማእሰርትን ትኸውን ዘለኻ መንእሰይ ትግራይ ስደት መፍትሒ ጸገም ከም ዘይኮነን ካብ ካራ ብልጽግና ክተምልጥ ከም ዘይትኽእልን ተረዲኻ ምስ ህዝብኻን ሰራዊትካን ወጊንካ ኣጃምካ ወፊ ኣብ መላእ ዓለም ዘለኹም ተጋሩ ዲያስፖራ እውን ሓድነትኩም ንምዝራግ ዝግበሩ ዘለዉ ሽሕታት ብትኹረት ተገንዚብኩም ኣብዚ ዳግም ዘንጸላሉ ዘሎ ካሊእ ዙር ደማዊ ኩናትን ከም ወትሩ ኣምባሳዳር ትግራይ ኮይንኩም ታሪካዊ ሓላፍነትኩም ትዋጽኡ ውድብኩም ህዝባዊ ሃብያና ሓርነት ትግራይ ዘለዎ ምትእማን ዝለዓለ ምዃኑ ከራግጸልኩም ይፈቱ ብተወሳኺ ፖለቲካዊ ፈላልያና ከም ዘሎ ኮይኑ ምስ ኩሎም ኣብ ብሔራዊ ረብሓን ህልውና ህዝቢ ትግራይ ዝተሰለፉ ፖለቲካዊ ውድባት ትግራይ ተደጋጊፉ ክሰርሕ ዘለዎ ቁርብነት ህዝባውያን ሓርነት ትግራይ ብዛጋጣሚ ዳግም ክገልጸልኩም ይፈቱ ዝኸበርኩምን ብቐንዲ እዚ ትግራይ ካብ ዓለም ህዝቢ ትግራይ ካብ ገጽ ምድሪ ምጥፋእ ዓሊሙ ብመንግስቲ ኢትዮጵያ ንምክያድ ምሽብሻብ ዝግበረሉ ዘሎ ደማዊ ኩናት ንብሔር ብሔረሰባትን ህዝብታትን ኢትዮጵያ ተመሊሱ ኣቃጺሉ ከም ዝውድኦም እውን ንጹህ ህሊና ዘለዎ ሕድሕድ ኢትዮጵያዊ ብዕሊ ክርዳእ ይግባእ ፍትወት ተኸተልትና እሙምባር ከምቲ ንሰማዕ ፀናሕኩም ናይ ውድብ ሕወሓት أبو منبر زخون دكتور دبرزين قبر ميكائيل مدرنا سمعكم صنيحكم حزب مقصال دما ناي كزاو محدار تግራይ بريزيدنت زخون الليتنال جنرال تادس ورده مدره حبيرنا نكاتل خبركم أمرر حاصل تحايلتاتن بمجمرة زعلت زيات أكيبنا أبزي تسلفنا حسبنا نسمع له زلنا عن تاريخ يكون ولا حزب زلنا يو زتفعل لي تقمات تهلنا حدا حزب تجبرنا قداي سلازلي قداي لعلاو سنة تجراي ناو نور مملاس قداي تمازابلتي وجناتنا نمربتهم مملاسن زملكتي إذا خلتيو لعلاو سنة تجراي مخبارن مملاس تمازابلتن نصات إلكا فلاليخا زراعي يكونن كلتيو ناي زحالفة جنوسايداوي كينات مخنياتو ناي نورن أفت زحالفة زنورة كينات زنورة تفتير زنورة ناي حيل ميزان زفترة وصيتيو اتوصيت ناي تخينات موجسي غيرنا نجارات ناودور كملسو بزح سعرتات يقبر نيرو كوينجن حزون تخنا
እቶም ኩናት ዝወለዶም ሳዕቤናት ምቁራስ ላዕላዊ ወሰናትናን ምዝባል ህዝብናን ናብ ንቡር ክምለስ ከክንዲ ናብ ንቡር ምምላስ ዝተፈላለዩ ኣብ ዝሓለፉ 3 ዓመታት ብዝተፈላለዩ ምክንያታት እናተዋሳሰቡ ፀኒሖም እዮም እቲ ምክንያት እቲ ሽግር ሓደን ዝተኣሳሰረን እቲ መፍትሒኡ ግልፂ እቲ ሕቶውን ዝተወሳሰበ ዘይኮነ እቲ መፍትሒ እውን ክወሳሰብ ዘይግብኦ እዩ እዚ ማለት ኩነታት ናፍቲ መጀመርያ ዝነበሮ ኩነታት ምምላስ ተመዛበልቲ እውን ምምላስ ሉዓላዊ ወሰናትና እውን ናፍቲ ዝነበርዎ ናይ ምምላስ ጉዳይ እዩ እዚያት ደው ንምባል እዚያት ካሊእ መልክዕ ንምትሓዝን ዝተፈላለዩ ምክንያታት እናቐረቡ ፀኒሖም እዮም እቲ ኣፈላላይ ክኾን ክፍጠረሉ ዘይግባእ ጉዳይ ኣፈላላይ እናተፈጠረ መፅኡ እዩ እዚ ይትረፍ ኣብ ህዝቢ ትግራይ ኣብ መንጎ ፌደራል መንግስትን ትግራይን እውን ኣፈላላይ ኮይኑ ክበል ዘይብሉ ጉዳይ እዩ ኮይኑ ግን ክፍታሕ ስለ ዘይከኣለ በቢግዚኡ ዝተፈላለዩ ምክንያታት እናተውሃቦ ክሳብ ሕዚ ከይተፈትሐ ይቕፅል ኣሎ ሓሊፉ እውን ቤት ምክሪ ፌደሬሽን ዘሕለፎ ውሳነ ኣሎ ከምኡ እውን መረፃ ቦርዲ ኢትዮጵያ ተመሳሳሊ ንሱ መሰረት ገይሩ ዘሕለፎ ውሳነ ኣሎ እዚ ሕቶ እዚ ሕጋዊ ናይ ሕጊ ጉዳይ እውን ኣይኮነን ናይ ቤት ምክሪ ፌደሬሽን ጉዳይ እውን ኣይኮነን ናይ ምርጫ ጉዳይ እውን ኣይኮነን ናይ መረፃ ቦርድ ጉዳይ እውን ኣይኮነን ትሕቶ ፖለቲካዊ ውፅኢት ኩናት እቲ መፍትሒ ድማ ፖለቲካዊ ነቲ ኩናት ካልኣይ በቲ ውፅኢት ምክንያት ክፍጠር ዝኽእል ካልኣይ ዙር ኩናት ከይፍጠር ንምግባር ዝኽእል ፖለቲካዊ ፍታሕ ምግባር እዩ ካብዚ ወፃኢ ብዝኾነ ኩነታት እዚ ብሰላም ክፍታሕ ዘኽእል ናይ ሓባር ፃዕሪ እንተዘየድልዩ ድማ ናብ ሓደገኛ ዝኾነ ውሳነ ከምርሕ እንተኽኢሉ ድማ ኩናት ቅድሚ ምጅማሩ ክትከላኸሎ ብዙሕ ኣማራፅታት ኣለካ ኩሉ ፃዕሪ ክግበረሎ ሓንሳብ ምስ ተጀመረ ግን ደው ክተብሎ ብጣዕሚ ከቢድ ክኸውን እዩ ስለዚ እቲ ኣብ ከባቢና ዘሎ ናይ ሓይሊ ምትእኽኻብ ናብ ኩናት ንምስጋር ንምውሳን ዝግበር ዘሎ ምድላው ቁሩብ ቀልቢ ገዚእኻ ምርኣይ ዘድልዮን ስለዚ ሕዚ እንተኾነ ብሕታዊ ኣማራፂኡ ሰላማውን ፖለቲካውን መገዲ ጥራሕ ምዃኑ ምባል ተገንዚብካ ምባል የድሊ